ሰላም ንዓኻትኩም ይኹን ፍቁራት ስድራ ቤት ኣምላኽ፣ ኣብ ርሑቕን ኣብ ቀረባን ዘለኹም ናይዚ መደብ እዚ ተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ጸጋን ሰላምን ምሳኻትኩም ይኹን። ኣብቲ መወዳእታ ናይዛ ስብከት እዚኣ፣ ከምቲ ኩሉ ግዜ ጀሚርናዮ ዘለና፣ ንሕሙማት ክጽሊ እየ፣ ማእሰርትታት ክብጠስ፣ መርገም ክስበር፣ ሕማማት ክቕንጠጥ፣ ኣብ ደም ዘሎ ሕማማት፣ ኣብ ኣካላት፣ ኣብ ውሽጣዊ፣ ኣብ ደጋዊ ዘሎ፣ ካብ ርእሲ ክሳዕ መንበስብስቲ፣ ስም የሱስ ክርስቶስ መንፈስ ቅዱስ ዘይክእሎ የለን እሞ፣ ኣሚንኩም እትገብርዎ፣ እተንብርዎ ዘበልኩም፣ እትዝርግሕዎ ዘበለ እግዚኣብሔር ከም ዝሰምዓኩም ኣሚንኩም ዘይተቐሪብኩም ጽንሑኒ። ኣብቲ መወዳእታ 1 ደቂቕ፣ 2 ደቂቕ ክተርፎ ከሎ ክጽሊ እየ። ቅድሚ ሕጂ ድማ እግዚኣብሔር ከም ዝፈወሰኩም ኣሚነ ኣለኹ። እግዚኣብሔር ክገብር ስለ ንሪኦ። ስለዚ እቲ ስሙ ልዕሊ ኩሉ ስለ ዝኾነ፣ ኣብቲ ኩሉ ዝኽእል ኣምላኽ ተወኪልኩም ጽንሑ። እግዚኣብሔር ይኽእል እዩ በሉ፣ ኣይተለወጠን በሉ እሞ ኣብ ህይወትኩም ተኣምራት ክኸውን እዩ። ዓራትኩም ኣንጺፍኩም ክሳዕ እትኸዱ ካብ ማእስኹም ክትትስኡ ኢኹም። እግዚኣብሔር ተመስገነ ይኹን። እምበኣር ናይ ሎሚ መልእኽትና፣ ምጽኣት ክርስቶስ ብዝብል፣ የሱስ ክምለስ እዩ ኢልና ድማ ብዛዕባ እዚ ክንርኢ ኢና። ብፍላይ ሎሚ፣ ካብ ግብሪ ሃዋርያት ምዕራፍ 1 ፍቕዲ 6ን 7ን ከንብብ እየ። ድሓር ፍቕደይ 11 ከንብብ እየ። ድሓር ምዕራፍ 3 ቁጽሪ 19 ክሳዕ 21 ዘሎ ከንብብ እየ። ክደግሞ እየ። ግብሪ ሃዋርያት ምዕራፍ 1፣ 6ን 7ን፣ እንደገና ስግር ኢልና ቁጽሪ 11፣ ሳልሳይ ምዕራፍ ድማ ካብ ቁጽሪ 19 ክሳዕ 21 ከንብቦ እየ። የሱስ ክምለስ እዩ፣ ክግለጽ እዩ፣ ክመጽእ እዩ። ብፍላይ እቲ ምንጣቕ ዝብል ቃል፣ ምእካብ ዝብል ቃል፣ ምምላቕ ዝብል ቃል ኣተኲረ ኣብዚ ክዛረብ እየ። እግዚኣብሔር ይመስገን። እግዚኣብሔር ክዛረበና እዩ እሞ፣ ክምህረና እዩ እሞ ንጸሊ። ቅዱስ ኣቦ ነመስግነካ፣ ክብሪ ኩሉ ብስም የሱስ ክርስቶስ ንዓኻ ንበይንኻ ይኹን። እወ ብሓቂ እቲ ሓንሳእ ንምድሓንና ዝተገልጸ የሱስ ክርስቶስ ሕጂ ድማ ንምውሳድና ክምለስ እዩ እሞ፣ ሕጂ ድማ ንኽነግስ ክምለስ እዩ እሞ፣ ሕጂ ድማ ነገራት ኩሉ መወዳእታ ክገብረሉ ክመጽእ እዩ እሞ፣ ጎይታ ስለ ምምላስ ወድኻ የሱስ ክርስቶስ ነመስግነካ ኣለና። እዛ ተስፋ እዚኣ ኣብኡ ዘላቶ ከምቲ ንሱ ንጹህ ዝኾነ ርእሱ ብንጽህና ክሕሉ ይጋደል ኣሎ እሞ፣ ስለቶም ምጽኣትካ ዝጽበዩ፣ ምጽኣትካ ዘፍቅሩ ነመስግነካ ኣለና። ደጊምና ድማ እግዚኣብሔር ኣምላኽ፣ እቶም ምጽኣትካ ዝጽበዩ ድማ ርእሶም ናብ ሰማይ ዘቕንዕሉ ሰዓት ስለ ዝበጽሐ፣ ስሊኡ ድማ ነመስግነካ ኣለና። ጎይታ፣ ብተስፋ ተሓጎሱ ተባሂሉ ኣሎ እሞ፣ እዛ ተስፋ እዚኣ ሒዞም ዝጽበዩ እሞ ብሓጎስ ነዛ መዓልቲ እዚኣ ዝጽበይዋ ስሊኦም ከኣ ነመስግነካ ኣለና። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ፣ ብስም የሱስ ክርስቶስ፣ ኣሜን። ጎይታ የሱስ ክርስቶስ ካብ ምዉታት ምስ ተንስአ፣ 40 መዓልቲ ምስቶም ደቀ መዛሙርቱ ሓንሳእ፣ ክልተ ሳዕ፣ ሰለስተ ሳዕ እናተገልጸ ምስኣታቶም ጸኒሑ እዩ። ኣብዚ ምድሪ እዚ 40 መዓልቲ ክገብር ከሎ ቅድሚ ምዕራጉ ከመይ ኢሉ ኣብዚ ምድሪ እዚ ይመላለስ ከም ዝነበረ፣ ኣዝዩ ንምርድኡ ኣሸጋሪ እዩ ነይሩ። ኣብዚ ምድሪ እዚ ግን ኣሎ እናበልዎ ስውር ይብል፣ ኣበይ ኣሎ እናበልዎ ምጽእ ይብል። እቲ ሰማያዊ ስጋ ምስ ለበሰሲ ብመንደቕ፣ ዕጹው መንደቕ ክመጽእ ይኽእል። ኣብ ዘይተጸበይዎ ስፍራ ክረኽብዎ ይኽእሉ። እናረኣይዎ ካብኣቶም ስውር ክብል ይኽእል። ክሳዕ ከምዚ ነይሩ። ስለዚ ምጽኣት፣ እቶም ቅዱሳን ክውሰዱ ከለዉ፣ እቶም ብጾቶም፣ ክሳዕ ዘየለልይዎም፣ ኣበይ ደኣ ኸይዱ ክሳዕ ዝብሉ፣ ከምኡ ክኸውን እዩ። ዘገርም እዩ። ኣብ ቁጽሪ 3 እንታይ ኢሉ? ድሕሪ ስቅያቱ 40 መዓልቲ እናተራእዮም፣ ብዛዕባ መንግስቲ ኣምላኽ ከኣ እናነገሮም፣ ብብዙሕ መፈለጥታ ህያው ምዃኑ ርእሱ ከም ዘርኣዮም ጽሒፈልካ ኣለኹ ኢልዎ ሉቃስ ንቴዎፍሎስ ኣብ ግብረ ሃዋርያት ምዕራፍ 1። ደሓር ብዛዕባ ተስፋ መንፈስ ቅዱስ ተጸበዩ ምስ በሎም ሃዋርያት፣ ዋ፣ ብኸምዚ ድዩ ክውዳእ? መንግስቲ ከተቐንዕ ኢልና ንጽበየካ ነርና ኢሎም ሓደ ሕቶ ይሓትዎ። እስራኤል ኣብ ሮማውያን ትግዛእ ስለ ዝነበረት ንጉስ ኮይኑሲ ከመሓድሮም ይጽበዩ ነይሮም። እንታይ ኢሎም ሽዑ? ሽዑ ተኣኪቦም ከሎ ጎይታ በዚ ወርሓት እዚ ዶ ንእስራኤል መንግስቲ ከተቐንዕ ኢኻ ኢሎም ሓተትዎ። ንሱ ኸዓ ኣቦ ብስልጣኑ ዝመደቦ ዘመኑን ግዚኡን ክትፈልጡ ናታትኩም ኣይኮነን ኢልዎ። ስለዚ ናይ እስራኤል መንግስቲ ርእሳ ክኢላ መንግስቲ ከም እትኸውን ንቕድሚት ከም ዘሎ ተዛሪብዎም። ግና ሕጂ ንስኻትኩም መንፈስ ቅዱስ ናባኻትኩም ምስ ወረደ ወንጌል እትምስክሩሉ ግዜ እዩ። ብዛዕባ እዚ ንዓኻትኩም ዝምልከት ሕቶ ኣይኮነን ክብሎም ከሎ ንርኢ። ሽዑ ቁፅሪ 11 ናብ ሰማይ ይዓርግ እሞ፣ ካብ ቁፅሪ 9 ናብ ሰማይ ይዓርግ እሞ ኣንቃዕሪሮም ከምዚ ኢሎም እናጠመቱ ከለዉ መላእኽቲ ክልተ መፂኦም ከምዚ ኢሎም ተዛሪቦም። እዚ ምስ በለ እናረኣይዎ ዓረገ፣ ካብ ኣዒንቶም ከዓ ደመና ተቐበለቶ። ንሱ ክዓርግ ከሎ ንሳቶም ናብ ሰማይ ገጾም ክጥምቱ ከለዉ፣ እንሆ ጻዕዳ ክዳውንቲ ተኸድኑ ክልተ ሰብኡት ኣብ ጥቕኦም ደው ኢሎም ነበሩ እሞ፣ ኣቱም ሰብ ገሊላ ስለምንታይ ናብ ሰማይ እናጠመትኩም ደው ኢልኩም ዘለኹም? እዚ ካባኻትኩም ናብ ሰማይ ዝዓረገ የሱስ ከምቲ ናብ ሰማይ ክዓርግ ከሎ ዝረአኹምዎ ከምኡ ገይሩ ከዓ ክመጽእ እዩ በልዎ። ድሕሪኣ እንታይ ትብል? ሽዑ ደብረ ዘይቲ ካብ ዝበሃል ንየሩሳሌም ከዓ መንገዲ ሰንበት ዝኣክል ካብ ዝቐርብ ከረን ናብ የሩሳሌም ተመልሱ ኢሉ። ስለዚ የሱስ ክርስቶስ ክዓርግ ከሎ ካብ ከረን ዘይቲ ዝበሃል መንገዲ ሓንቲ ሰንበት ዝምርሓቓ ቦታ ኣብኡ እናባረኾም ከሎ ናብ ሰማይ ከም ዝዓረገ ሉቃስ 24 ምዕራፍ መወዳእታ ቁፅሪ ተዛሪብዎ ኣሎ። እግዚኣብሔር ተመስገነ ይኹን። እምበኣር የሱስ ክርስቶስ ክመጽእ እዩ። ኣበይ እዩ ክመጽእ? ካብዛ ዝዓረገላ ቦታ፣ ካብዛ ደብረ ዘይቲ ናብኣ ከም ዝምለስ ትንቢት ዘካርያስ ምዕራፍ 14 ጠቒስዎ ኣሎ። ኣብ መልእኽቲ ይሁዳ ድማ ምስ ኩሎም ቅዱሳኑ ከም ዝመጽእ መልእኽቲ ይሁዳ ፍቕዲ 15 ተዛሪቡ ኣሎ። የሱስ ክመጽእ እዩ። ከምቲ ክመጽእ ከም ዝኾነ ብልደቱ ነቢያት ኩሎም ተዛረቡ። የሱስ ከም ዝመጽእ ሚክያስ ዝበሃል ነቢ ተዛሪቡ። ኢሳያስ ዝበሃል ነቢ ተዛሪቡ። ካብ ዘፍጥረት ካብ ሰበይቲ ከም ዝውለድ እግዚኣብሔር ኣቐዲሙ ኣፍሊጡ እዩ። ንኣብርሃም ተዛሪብዎ፣ ካባኻ ዝወፅእ ዘርኢ ኢልዎ ኣሎ። ስለዚ የሱስ ብስጋ ከም ዝመጽእ፣ ብስጋ ካብ ዘርኢ ዳዊት ከም ዝመጽእ ነቢያት ተዛረብዎ፣ ተፈጺሙ። ቅድሚ ሕጂ ተወሊዱስ መጺኡስ ኣድሒኑና፣ ሕድገት ሓጢኣት ከዓ ሂቡና። እዚ ሕድገት ሓጢኣት ሂቡና ናብ ሰማይ ዝዓረገ ክወስደና ድማ ክምለስ እዩ። ንዓለም ናይ መወዳእታ ክገብረሉ ኩሉ ነገራታ ድማ ክምለስ እዩ። ስለዚ ኣብ ዘካርያስ ናብ ደብረ ዘይቲ ከም ዝመጽእ ኣብ ምዕራፍ 14 ትንቢት ዘካርያስ ተጠቒሱ ኣሎ። እግዚኣብሔር ይመስገን። 14 ፍቕዲ 1 እንታይ ኢሉ? እንሆ መዓልቲ እግዚኣብሔር ትመጽእ ኣላ ምስ በለ፣ ዘመቴኺ ከዓ ኣብ ማእከልኪ ክምቀል እዩ። ኣነ ከዓ ኩላቶም ኣህዛብ ንየሩሳሌም ክዋግእዋ ክእክቦም እየ። ኣብ ለሰ የሳፋጥ ዝበሃል ኣርማጌዶን ዝብልዎ ማለት እዩ። እታ ከተማ ክትተሓዝ እያ፣ ኣባይቲ ክዝመት እዩ፣ ኣንስቲ እውን ክንውራ እየን። ፍርቂ እታ ከተማ ድማ ተማሪኻ ክትወፅእ እያ። ካብቲ ህዝቢ ዝተረፈ ግና ካብታ ከተማ ብጥራስ ኣይክጠፍእን እዩ። ሽዑ እግዚኣብሔር ኪወፅእ ከምቲ ብመዓልቲ ውግእ እተዋግኦ ነቶም ኣህዛብ ክዋግኦም እዩ። በታ መዓልቲ እቲኣ ኣእጋሩ ኣብቲ ኣብ ቅድሚ የሩሳሌም ኣብ ምብራቕ ዘሎ ከረን ዘይቲ ክቐውም እዩ። እቲ ከረን ዘይቲ ከዓ ናብ ምብራቕን ምዕራብን ኣብ ማእከሉ ክስንጥቆ ኣዝዩ ዓብዪ ሽንጭሮ እውን ክኸውን እዩ። ፍርቂ እቲ ከረን ናብ ሰሜን፣ ፍርቁ ድማ ናብ ደቡብ ዘብል እዩ እናበለ ይዛረብ። ድሕሪኡ እውን ካልእ መልእኽቲ ኣለዎ። ስለዚ የሱስ ክመጽእ እዩ። ካብታ ደብረ ዘይቲ፣ ካብታ ዝዓረገላ ናብኣ ድማ ብኽብሪ ብዓጀባ ክምለስ እዩ። ግን ቅድሚ ንዓለም መምፅኡ፣ ቅድሚ ንየሩሳሌም ንእስራኤል ድማ ካብቲ ጸረ ክርስቶስ፣ ካብቲ ውግእ ኣርማጌዶን ምንጋፉ ንቤተ ክርስቲያን ኣቐዲሙ ከም ዝመጽእ ኣሎ እዩ መጽሓፍ ቅዱስ። ኣርእስትና ድማ ኣብኡ ዘተኮረ ክኸውን እዩ። ስለዚ ናብ ግብሪ ሃዋርያት ሳልሳይ ምዕራፍ ካብ 19 ክሳብ 21፣ እምበኣርከ ሓጢኣትኩም ምእንቲ ክድምሰሰልኩም፣ ካብ ገጽ እግዚኣብሔር ከዓ ዘመን ዕረፍቲ ምእንቲ ክመጸልኩም፣ ነቲ ቅድም ንዓኻትኩም እተሓርየ ክርስቶስ ከዓ ምእንቲ ክሰደልኩም ሲ ተነስሑን ተመለሱን ምስ በለ፣ ክሳዕ እቲ ኣምላኽ ካብ ጥንቲ ብኣፍ ቅዱሳን ነቢያቱ እተዛረቦ ዘመን ምቕናዕ ኩሉ ኩሉ ዝቐንዓሉ፣ ናብ ምቕናዕ ዝመጸሉ፣ ሰማይ ንየሱስ ክትቅበሎ ይግባእ። ስለዚ ንየሱስ ሰማይ ተቐቢላቶ ኣብ ሰማይ ኣሎ። እግዚኣብሔር ተመስገን። ካብ ሰማይ ድማ ክምለስ እዩ። እምበኣር የሱስ ከም ዝምለስ፣ ከም ዝመጽእ፣ ከም ዝግለጽ እቲ ናይ ምጽኣቱ ቋንቋ ብዝተፈላለየ ኣቀራርባ ቃላት ኣብ መጽሓፍ ቅዱስ ቀሪቡ ኣሎ። ምምላስ ክርስቶስ ዝብል ኣሎ፣ ምጽኣት ክርስቶስ ዝብል ኣሎ፣ ምግሃድ ክርስቶስ ዝብል ኣሎ፣ መዓልቲ ጎይታ ዝብል ኣሎ። እዚ ንሓደ ትርጉም ናይ ምጽኣት ዘጠቓልል ቃል እዩ። ምጽኣት ክርስቶስ፣ ምግላጽ ክርስቶስ፣ ምግሃድ ክርስቶስ፣ መዓልቲ ጎይታ እናበለ ይዛረብ። ስለዚ ቅድሚ እቲ 7 ዓመት መከራ ቤተ ክርስቲያን ምስ ክርስቶስ ኣብ ኣየር ከም ትንጠቕ ተዛሪቡሉ። ብዙሓት ኣለዉ በቲ ናይ 7 ዓመት ናይ ጸረ ክርስቶስ ዘመን ቤተ ክርስቲያን ክትሳገር እያ ዝብሉ። ብዛዕባኡ ብዙሕ ኣገዳሲ ኣይኮነን። ነገር ግን ስለምንታይ እሞ ብፍላይ ተን ቀዳሞት 3 ዓመትን ፈረቓን ደሓን እዩ ዝመስል፣ ሰላምን ደሓንን እናበሉ ክጸንሑ እዮም። ብፍላይ ተን 3 ዓመትን ፈረቓን ዳሕረዎት ግና ኣዝዩ ከቢድ መዓትን ጸበባን ጭንቀትን መከራን ዘለዎ ዘመን ክኸውን እዩ። ቤተ ክርስቲያን ኣብቲ ዘመን እቲ ኣይክትህሉን እያ። እሞ ቤተ ክርስቲያን ቅድሚኡ ከም ትውሰድ ኣብ መጽሓፍ ቅዱስ ተጻሒፉ ኣሎ። ብፍላይ ቤተ ክርስቲያን ክንብል ከለና ሓሙሽተ ዓያሹ ደናግልን ሓሙሽተ ለባማት ደናግልን ብዝብል እውን ኣብ ማቴዎስ 25 ኣሎ እዩ። እሞ እቶም ተቐረቡ፣ እቶም እተዳለዉ፣ ንምጽኣት ርእሶም ዘዳለዉ ንሳቶም ምስ ክርስቶስ፣ ብእምነት ዝሞቱ ንሳቶም ምስ ክርስቶስ ንሓዋሩ ክነብሩ ኣብ ኣየር ክቅበልዎ እዮም ንጎይታ። እዚ ሕጂ እንታይ ይብሎ መጽሓፍ ቅዱስ? ምንጣቕ ይብሎ። ምንጣቕ ዝብል ኣብኡ የለን። ኣብዚ ትግርኛ ኣብ ቀዳማይ ተሰሎንቄ ምዕራፍ 5፣ ይቕሬታ፣ ምዕራፍ 4 እንታይ ኢልዎ ኣሎ? ማለት የሱስ ከም ዝሞተን ከም ዝተንስአን ኣሚንና እንተኾይንና ኢሉ ራብዓይ ምዕራፍ ካብ 14። ድሓር ኣብ ቁጽሪ 16፣ ድሕሪ እዚ ንሕና ብህይወት ጸኒሕና ዘለና ንምቕባል ጎይታ ኣብ ኣየር፣ ንምቕባል ጎይታ ኣብ ኣየር፣ ንጎይታ ክንቅበሎሲ ኣብ ኣየር ምሳታቶም ሓቢርና ብደመና ክንለዓል ኢና እዩ ዝብል ዘሎ። ከምኡ ንሓዋሩ ምስ ጎይታ ክንነብር ኢና። እዛ ንምቕባል ጎይታ ምስ በለ ኣብ ኣየር ምሳታቶም ሓቢርና ብደመና ክንለዓል ኢና። እታ ክንለዓል ትብልሲ ኣብቲ ናይ ግሪክ ቋንቋ እንታይ እያ ትብል? ሃርፓዞ ዝብል ቃል ኣሎ እሞ ትርጉሙ ራፕቸር ማለት እዩ። እቲ ራፕቸር ዝብል ናይ ላቲን ቋንቋ ምንጣቕ ማለት እዩ። ምዝራፍ ማለት እዩ። ምምንጣል ማለት እዩ። ምምንዛዕ ማለት እዩ። ብሓይሊ ምውሳድ ማለት እዩ። ስለዚ ጎይታ ብሓይሊ፣ ብሓይሊ ክወስዳ እዩ። በቲ ንኹሉ ክመልከሉ ዝኽእል ሓይሊ ነቲ መዋቲ ስጋ ለዊጡ፣ ነቲ ዝሞተ ድማ ካብ ምውታት ኣተሲኡ ናብ ኣየር ምስኡ። ስለዚ ናብ ምድሪ ኣይክወርድን እዩ ቅድሚ እቲ 7 ዓመት መከራ ምዃኑ። ስለምንታይ እሞ ናብ መከራ ዘእትዋ? ስለምንታይ እሞ ናብ ጸበባ? ንቁጥዓስ ኣይመደበናን እዩ ዝብል ኣብ ቁጽሪ 11 ሓምሻይ ምዕራፍ። እንታይ ይብል ኣብ 11? ካብ 9፣ ኣምላኽ ብጎይታና የሱስ ክርስቶስ ምድሓን ክንረክብ እምበር ንቁጥዓስ ኣይመደበናን። ክርስቶስ እንተ ነቂሕና ወይስ እንተ ደቂስና ማለት ብህይወት ተሊና ወይስ እንተ ሞይትና ማለት እዩ። ምስኡ ሓቢርና ብህይወት ምእንቲ ክንነብር ኢሉ ስሌና ሞተ። ስለዚ ከምቲ ትገብርዎ ዘለኹም ንሓደድኩም ተመዓዓዱ እሞ እቲ ሓደ ነቲ ሓደ ይህነጾ። ስለዚ ምጽኣት ክንዛረብ ከለናስ ምስንባድ ኣይኮነን፣ ንህነጸሉን ንሕጎሰሉን እዩ። ኣብቲ ራብዓይ ምዕራፍ ቁጽሪ 18 ድማ ደጊም በዘን ቃላት እዚኣተን ንሓደድኩም ተጸናንዑ እዩ ዝብል። ምጽንናዕ እዩ ንኣማኒ፣ ንሓደ ክርስትያን። ምጽኣት ክትብሎ ከለኻሲ ማራናታ ዘብል እዩ። ኣሜን፣ ጎይታ የሱስ ክርስቶስ ንዓ ዘብል እዩ እምበር ዘሰንብድ ክኸውን ኣይምተገበአን። ዝስንብዱሲ ኣብ ኢሳያስ 33 እግዚኣብሔር ይመጽእ ኣሎ ምስ ሰምዑስ እቶም ረሲኣን፣ እቶም ኣብ ሓጢኣት ዝመላለሱ ምስቲ ዝባላዕ ሓው እግዚኣብሔር ደኣ መን ክነብር ኢሎም ሰንበዱ እዩ ዝብል። እቲ ሓጢኣት ትገብር ነፍሲ እያ ትስንብድ። ስለዚ ብጽድቂ ክንመላለስ ኣምላኽ ይደግፈና። እሞ ምዝራፍ፣ ምምንጣል፣ ምምንዛዕ፣ ብሓይሊ ምውሳድ፣ እዚ ትፈልጡ ዲኹም? ኣብ ግብሪ ሃዋርያት ሲ ኣብ ምዕራፍ 8 ቁፅሪ 39 ሲ ንፊልጶስ መንፈስ እግዚኣብሔር መንዝዖ ዝብል ኣሎ። ካብቲ ስሉብ ኢትዮጵያዊ ከምኡ ገይሩ ክምንዝዓና እዩ ማለት እዩ። ክልቲኦም ብሓንሳእ ፀኒሖም ሲ ውስድ ኣቢልዎ ብሓይሊ። ወይ ኣብ ካልኣይ ቆሮንጦስ 12 ሓደ ሰብ ብስጋ ምንባሩ ወይስ ብመንፈስ ምዃኑ ኣይፈለጥኩን፣ ግን ናብ ሰማይ ከም ተዘረፈ ትብል ቃል ተነጥቀ፣ ተመንጠለ ማለት እዩ። ስለዚ ጎይታ ከምኡ ገይሩ ክምንጥለና እዩ ማለት እዩ። እግዚኣብሔር ተመስገነ ይኹን። እሞ ከምቶም ተስፋ ዘይብሎም ክንከውን ኣይግባኣናን እዩ። እምበር ኣብ ካልኣይ መልእኽቲ ጳውሎስ ናብ ሰብ ተሰሎንቄ ምእካብ ኢልዎ ኣሎ። እቲ ምንጣቕ ዝበልናዮ፣ እቲ ሓቢርና ብደመና ክንለዓል ኢና፣ ከምኡ ንሓዋሩ ምስ ጎይታ ክንነብር ኢና፣ እቲ ክንለዓል ኢና፣ ክንጠቕ ኢና ትብል ቃልሲ ክንእከብ ኢና ከዓ ተስምዕ ስለ ዝኾነት ኣብ ካልኣይ ተሰሎንቄ ምዕራፍ 2 ቁፅሪ 1ን 2ን ግና ከዓ እቱም ኣሕዋትና ብዛዕባ ምጽኣት ጎይታና የሱስ ክርስቶስን ናብኡ ምእካብናን ናብዚ ኮነን ክመጽእ ናብኡ ኢና ክንእከብ። መዓልቲ ጎይታ ሕጂ ቅርብቲ ከም ዘላስ ብመንፈስ ወይስ ብቓል ወይስ ከምቲ ኸባና ዝመጸትኩም ደብዳቤ ካብቲ ኣእምሮኹም ቀልጢፍኩም ከይትነቓነቑን ከይትስንብዱን ንልምነኩም ኣለና። ቅድም ክሕደት ከይኮነ እቲ ርእሱ ኣምላኽ ምዃኑ እናርኣየ ኣብ መቕደስ ኣምላኽ ክሳዕ ዝቕመጥ ኣምላኽን ቅዱስን ኣብ ዝበሃል ዘበለ ዝስንስእን ዝዕበን ሰብኣይ ዓመፃ ትወዲ ጥፍኣት ከይተገልጸ እታ መዓልቲ እቲ ኣይትመጽን እያ እሞ ብዝኾነ እንተኾነ ሓደ እኳ ኣየስሕትኩም ኢሉ ሓደ ምልክት ክህቦም ከሎ ቅድሚ ክርስቶስ ክወስደና ምምፅኡ ሓደ ምልክት ቅድሚኡ ዝረአ ኣሎ። ንሱ ከይመፀ ግን እቲ ምጽኣት ኣይከውንን እዩ። ግን ንሱ ዝመፀሉ ምልክታት ክህብ እየ እሞ ብኡ እናተዓዘብኩም ዝበሎ እዚ ዘለናዮ ዘመን ንሱ እዩ። ወዲ ጥፍኣት ኢልዎ ኣሎ፣ ርኽሰት፣ ሓጢኣት። ስለዚ ሕግታት ናይ ኣምላኽ እናተሳዕረ፣ ሰብ እናተባላሸወ፣ መስርዕን መዐቀንን ዘይብሉ ውድቀት ሰብ ክንርኢ ከለና፣ ኩሉ ሃይማኖታት ማዕረ እዩ። ምድሓን ብክርስቶስ ዝብል ቋንቋ ግደፎ። ኩሉ ሰብ ኣይትገልሎ። የሱስ የሱስ እናበልካ ዝበሃል ካብ ናይ ካቶሊክ ጳጳስ ድሮ ክንገር ንሰምዕ ኣለና። ስለዚ ሓሶት እዩ። ብዘይ የሱስ ክርስቶስ ምድሓን የለን። ክንድሕነሉ ንኽእል ካልእ ስም ኣብ ትሕቲ ሰማይ ወዲ ሰብ ኣይተዋህበን። ምድሓን ብየሱስ ክርስቶስ ጥራይ እዩ። ኣነ መንገድን ሓቅን ህይወትን እየ፣ ብዘይ በኣይ ከዓ ሓደ እኳ ናብ ኣቦ ዝመጽእ የለን ኢሉ ብኣፉ ጎይታ ነዚ ዝበሎ ቃል ዝስዕር ዘበለ ንሱ ሓሳዊ እዩ። እግዚኣብሔር ተመስገን ይኹን። እምበኣር ምእካብ ኢልዎ ኣሎ። ምንጣቕ ዝብል ቃል ምእካብ፣ ምምላቕ ከዓ ተጠቒሙሉ ኣሎ። እዚ ምምላቕ ዝብል ቃል ኣብ ሉቃስ ንረኽቦ ኢና። ኣብ ሉቃስ ምዕራፍ 31 36 እዚ ኩሉ ክሳዕ ዝኸውን ኢልዎ፣ እዚ ወለዶ እዚ ከም ዘይሓልፍ ብሓቂ ብሓቂ እብለኩም ኣለኹ። ሰማይን ምድርን ክሓልፍ ቃለይ ግን ኣይክሓልፍን እዩ። ግና ኸታ መዓልቲ እቲኣ ኣብ ኩላ ዝባን ምድሪ ንዝነብሩ ዘበሉ ከም መፈንጠራ ክትበጽሖም እያ እሞ፣ ስስዐን ስኽራንን ሓልዮት ሓዳርን ንልብኹም ከይከብድ፣ ከምቶም ዓያሺ ደናግል ከይትኾኑ፣ እታ መዓልቲ እቲኣ ብድንገት ከይትመጸኩም ሲ ንነፍስኹም ተጠንቀቑ። ስለዚ ካብቲ ዝመጽእ ኩሉ ነገር ንምምላቕ ቅድሚኡ ጽሒፍዎ ኣሎ፣ ብዙሕ መከራታት ከም ዝኸውን። ካብዚ ክትመልቁ እንተ ደኣ ደሊኹም ምምላቕ፣ ኣብ ቅድሚ ወዲ ሰብ ከዓ ደው ንምባል ሓይሊ ምእንቲ ክትረኽቡ ኩሉ ሳዕ እናጸለኹም ንቕሑ ኢሉ። ንምምላቕ ትብል ቃል ኣብቲ ናይ ግሪክ ቋንቋ እንታይ እዩ ዝብል መሲልኩም? ኤፒጎ፣ ኤክፒጎ፣ ኤክፒጎ ዝብል ቃል ኣሎ። ኤክፒጎ ምህዳም፣ ምምላቕ። ስለዚ ምስኣ ኸይትልከሙ ሲ ካብ ባቢሎን ህደሙ ከም ዝበለ እግዚኣብሔር ድማ ካብቲ ንባቢሎን ዝኾነት ዓለም ናብ ባቢሎን፣ ናይ ባቢሎን ናብራ፣ ባቢሎን ማለት ሕንፍሽፍሽ፣ ኮንፊውዥን ማለት እዩ እሞ ተሓናፈፀ ህይወት ካብኡ ነታ ቤተ ክርስቲያን ክምንጥላ እዩ። እግዚኣብሔር ይመስገን ክወስዳ እዩ፣ ክትመሉቕ እያ። ኣብ ራእይ ዮሃንስ ሳልሳይ ምዕራፍ እንታይ ኢሉ? ነቶም ንዕኡ ዘፍቅሩ፣ ቃሉ ዝሕልዉ፣ ስሙ ዘኽብሩ እግዚኣብሔር ናብ መከራ ከም ዘየሕልፎም ተዛሪቡ ኣሎ። ብፍላይ ኣብ ራእይ ዮሃንስ ምዕራፍ 2ን ምዕራፍ 3ን። ስለዚ እቲ እቲ ብመከራ፣ በቲ ዓብዪ ዓብዪ መከራ፣ መከራ ኣለና፣ ኣብዚ ዓለም ከለኹም መከራ ኣለኩም፣ ጸበባ ኣለኩም ኢሉ እዩ። ግን ዓብዪ መከራ ዝበሎ ቃል እቲ ኣብ ጸረ ክርስቶስ ዝኸውን ቤተ ክርስቲያን ኣይምልከታን እዩ። ኣብ ካልኣይ ምዕራፍ ራእይ ዮሃንስ ቁጽሪ 21 እንታይ ኢሉ? ምእንቲ ክትንሳሕ ኢለ ግዜ ሂበያስ፣ ንሳ ግና ካብቲ ምንዝርና ክትንሳሕ ኣይደለየትን። እንሆ ኣነ ኣብ ዓራት ሕማም ከውድቓ እየ ይብል። ቅድሚኡ ኸ እንታይ ኢሉ? ግናኸ ነታ ነቢት እየ እናበለት ነቶም ኣገልገልተይ ክምንዝሩን ንጣዖታት ተሰውአ ክበልዑን እትምህሮም እተስሕቶም ዘላ ኤዛቤል፣ ነታ ሰበይቲ እቲኣ ስቕ ኢልካ ምርኣይካ ረኺበልካ ኣለኹ። ምእንቲ ክትንሳሕ ኢለ ግዜ ሂበያስ፣ ንሳ ግና ካብቲ ምንዝርና ክትንሳሕ ኣይደለየትን ምስ በለ፣ ትሕት ኢሉ እንታይ ኢሉ መሲልኩም? 22፣ እንሆ ኣነ ኣብ ዓራት ሕማም ከውድቓ እየ፣ ነቶም ምስኣ ዝዝምዉ ኸኣ ካብቲ ግብራ እንተ ዘይተነስሑስ ናብቲ ብርቱዕ ጸበባ ከእትዎም እየ። ስለዚ እቶም ዘይተነስሑ፣ እቶም መንገዶም ህይወቶም ዘየማዕረዩ፣ ብሸለልትነት ዝመላለሱ፣ ሕውስዋስ ህይወት ዝነብሩ ንሳቶም እዮም ናብ ዓቢ መከራ ዝሓልፉ። ኣብቲ ዓቢ መከራ ተጣዒሶም ብክንደይ መከራ ሓሊፎም ዝድሕኑ እውን ኣይተሳእኑን። ክንስሑ እዮም። ካብ መንጎ ኣሕዋቶም፣ ካብ መንጎኦም ኣሕዋቶም ምስ ተወሰዱ፣ ምስ ተመንጠሉ። እዚ ኣብ ካልኣይ ምዕራፍ ራእይ ዮሃንስ እዩ። ኣብ ሳልሳይ ከዓ ነታ ፊላደልፊያ ቤተ ክርስቲያን እንታይ ኢልዋ? ቁጽሪ 10፣ ንቓል ትዕግስተይ ስለ ዝሓለኻዮ፣ ኣነ ድማ ካብቲ ነቶም ኣብ ምድሪ ዝነብሩ ክትፍትኖም ናብ ኩላ ዓለም እትመጽእ ሰዓት ፈተና ክሕልወካ እየ እዩ ዝብል። ቀልጢፈ መጽእ ኣለኹ እሞ ሓደ እኳ ኣኽሊልካ ከይዝርፈካስ ነቲ ዘሎካ ኣጽኒዕካ ሓዞ እዩ ዝብል። እግዚኣብሔር ተመስገነ ይኹን። ስለዚ ጎይታ ክመጽእ እዩ፣ ንማሕበሩ ክወስዳ እዩ። ክንንጠቕ ኢና፣ ክንእከብ ኢና፣ ክንመሉቕ ኢና። እግዚኣብሔር ይመስገን። ምምላቕ ኣሎ እዩ። ኣብ ኤርምያስ 51 ፍቕዲ 6 እንታይ ኢሉ? ብሰሪ ዓመፃ ከይትጠፍኡስ ካብ ባቢሎን ህደሙ፣ ነፍሲ ወከፍ ነፍሱ የድሕን። እዚ እቲ ግዜ ምፍዳይ ሕነ እግዚኣብሔር እዩ እሞ ነቲ ዝገበረቶ ግብራ ርእዩ ክፈድያ እዩ ይብለና። እምበኣር ኣሕዋተይ፣ ጎይታ ክመጽእ እዩ። ንምንታይ ይመጽእ? ንቅዱሳን ክወስዶም ክመጽእ እዩ። ድሕሪ 7 ዓመት ከ ምስ ቅዱሳን ክግለጽ እዩ። ንሓዋሩ ድማ ኣብዚ ምድሪ እዚ ምስ ጎይታ ክንነብር ኢና። ቅድም ናይ 1000 ዓመት፣ ብድሕሪኡ ድማ ናይ ዘለኣለም ህይወት። እግዚኣብሔር ተመስገን ይኹን። እዚ ኣብ ሮሜ ምዕራፍ 8 ቁጽሪ 18 ሃዋርያ ጳውሎስ ጠቒስዎ ኣሎ። ምግላጽ ደቂ ኣምላኽ ኢልዎ ኣሎ። ምስ መን ክግለጹ? ምስ ጎይታ። እዚ ኣብ ራእይ ዮሃንስ 19 ድማ ካብ 11 ክሳዕ 17 ዘሎ ኣንብብዎ፣ ኣብኡ እውን ተጠቒሱ ኣሎ። ብኽብሪ ምስኦም ክግለጽ እዩ። ሻምናይ ምዕራፍ 18 ከምዚ ይብል፣ ሃረርታ ፍጥረት፣ እዚ ፍጥረት እዚ ሃረር ይብል ኣሎ። መን ክምግለጹ? ምግላጽ ደቂ ኣምላኽ። ነቲ ምግላጽ ደቂ ኣምላኽ ይጽበዮ ኣሎ። እሞ ከምኡ ኸዓ ንስቓይ እዚ ዘመን እዚ፣ እዚ ሕጂ ዘለናዮ ዘመን፣ ክርስትያን ዝሳቐዮ ዘሎ ዘመን፣ ነቲ ኣባና ክግለጽ ዝመጽእ ዘሎ ክብሪ ከም ዘይመዓራረዮ እኣምን ኣለኹ። እቲ ፍጥረት ግና ንኸንቱ እዩ ተገዚኡ ዘሎ፣ ስለቲ ብተስፋ ዘግዝኦ እዩ እምበር ብፍቓዱስ ኣይኮነን። እሞ እቲ ፍጥረት ንርእሱ ድማ ካብ ባርነት ጥፍኣት ናብ ሓርነት ክብሪ ደቂ ኣምላኽ ሓራ ክወጽእ እዩ። ብዘሎ እቲ ፍጥረት ክሳዕ ሕጂ ምሳና ኮይኑ ከም ዘስቆርቁርን ቅልውላው ከም ዝሓዞን ንፈልጥ ኣለና እሞ፣ ንሱ ጥራይ እኳ ኣይኮነን፣ ንሕና ብኹርነት መንፈስ ዘሎና እውን መሰል ውልድነትና ማለት ምድሓን ስጋና እናተጸበና ብውሽጥና ነስቆርቁር ኣለና። ነስቆርቁር ኣለና። ነቲ ዝሪኦስ ተስፋ ዝገብሮ ከመን ኣሎ? ብተስፋ ኢና ድሒንና ዘለና እሞ፣ ነቲ ዝሪኦስ ተስፋ ምግባሩ እዚ ተስፋ ኣይኮነን። ስጋና ብተስፋ ድሒኑ ኣሎ። መንፈስና ግን ድሮ ድሒኑ ኣሎ። እግዚኣብሔር ተመስገነ ይኹን። ስለዚ ጎይታ ክመጽእ እዩ። መጀመርያ ዝመጾ ንቅዱሳን ንምውሳድ እዩ። ድሕሪ 7 ዓመት ክመጽእ ከሎ ዝግለጾ ምግላጽ ግን ይብል ኣለኹ። ቀዳማይ ምስ ቅዱሳን እዩ። ቅድም ንቅዱሳን እዩ፣ ድሕሪ 7 ዓመት ከዓ ምስ ቅዱሳን እዩ። ካልኣይ ንእስራኤል ከድሕናን መንግስቲ ከቐውምን ክመጽእ እዩ። መንግስቱ ኣብ የሩሳሌም ክገብር እዩ። ጎይታ የሱስ መስፍን ሰላም ተባሂሉ ዘሎ ብበትሪ ሓፂን ኣህዛብ ክጓስዮም እዩ ኢሉ ኣብ ራእይ ዮሃንስ 12፣ ኣብ መዝሙር ዳዊት ምዕራፍ 2 ጽሒፍዎ ዘሎ ብበትሪ ሓፂን ብሓይሊ ብስልጣን ክገዝእ እዩ። ንዓለም ከዓ ክፈርድ ክመጽእ እዩ። ሽዑ ነቶም ንእስራኤል ኣንጻራ ዝተሰለፉ ኣብ ማቴዎስ 25 ካብ 31 ክሳዕ 46 ጽሒፍዎ ዘሎ ክፈርድ እዩ። ጠምየ ዘየብላዕኩምኒ፣ ጸሚአ ዘየስተኹምኒ እናበለ ኣብ እስራኤል ንዝገበርዎ ጽቡቕ ግብርን ኣንጻር እስራኤል ንዝገበርዎ ክፉእ ግብርን ኣብ ኣህዛብ ፍርዲ ክፈርድ እዩ። ጤል ካብ በጊዕ ከም ዝፈሊ ነቶም ኣህዛብ ድማ ኣብ ክልተ ክፈልዮም እዩ። እዚ ንኣመንቲ ዝምልከት ኣይኮነን፣ ምስ እስራኤል ተተሓሓዘ እዩ። ነታ ሰበይቲ ምእንቲ ክምግብዋ ድማ 1260 መዓልቲ ናብቲ እትሃድመሉ ክትከይድ ናይ ንስሪ ኣኽናፍ ተዋህባ ኢልዎ ዘሎ ብራእይ ዮሃንስ 12፣ እታ ሰበይቲ እቲኣ እስራኤል እያ። እግዚኣብሔር ተመስገን ይኹን። እምበኣር የሱስ ክምለስ እዩ። ቅድም ንቅዱሳኑ፣ ዳሕራይ ከ ድሕሪ 7 ዓመት ምስ ቅዱሳኑ ንእስራኤል ንምድሓን መንግስቲ ንምቕናዕ፣ ሳልሳይ ከዓ ንዓለም ንምፍራድ፣ ኣብ ዓለም ብስልጣን ንምግዛእ ኢየሱስ ክመጽእ እዩ። እግዚኣብሔር ተመስገነ ይኹን። እምበኣር እዛ ተስፋ እዚኣ ኣብኡ ዘላቶ ከምቲ ንሱ ንጹህ ዝኾነ ርእሱ ብንጽህና እናሓለወ ብትሕትና ክመላለስ ኣምላኽ ይደሊ። እምበኣር እቲ ኣብ እስራኤል መንግስቲ ምቋም ኮይኑ ዘሎን ብድሕሪኡ ድማ ዝመጻ ዘሎ መከራታትን እናረኣና ድሮ ብኣፍ ደገ ከም ዘሎ ፈሊጥና ርእስና ብቅድስናን ብንጽህናን ክንሕሉ በዚ ተስፋ እዚ ድማ ክንጸናናዕ ኣምላኽ ይደግፈና። እግዚኣብሔር ይባርኩም፣ ጸጉኡ ድማ የብዝሓልኩም። ኣሜን። ኣሕዋተይ፣ እምበኣር ሕጂ ናብ ጸሎት ክንከይድ ኢና። ጎይታ፣ ሕጂ እቶም ኣሚኖም በዛ ሰዓት እዚኣ ጎይታ እሙን እዩ፣ ሰማይን ምድርን ኣይርሕቆን እዩ። ሕጂ ብመንፈስ ቅዱስ ብስሙ ክፍውሰኒ ኢሎም ዘይቲ ገይሮም ኣብቲ ዝሕሞም ኣብ ካልኦት ሰባት ድዮም ኣብ ርእሶም ወይ ኢዶም ዘርጊሖም ዝጽልዩ ዘለዉ፣ ሓይሊ ስም የሱስ ክርስቶስ፣ ሓይሊ ስምካ፣ ሓይሊ ትንሳኤኻ፣ ሓይሊ ቃልካ ሕጂ ከናግፎም እጽሊ ኣለኹ። ብስም የሱስ ክርስቶስ ኣታ ሕማም ኪድ፣ ኣታ ተሳቅዮም ዘለኻ ጋኒን ርኹስ መንፈስ ውፃእ፣ በየሱስ ክርስቶስ ስም ውፃእ። ብድሕሪኦም ትከታተሎም ካብ ዓሌ ዝመጻኻ ርኹስ መንፈስ፣ ኣጋንንቲ፣ ሓይሊ ጸልማት፣ ሓይሊ ጥንቆላ፣ ብድግምቲ እትዓይ ብስም የሱስ ውፃእ። ካብ ከብዶም ውፃእ፣ ካብ ደሞም ተጸረግ፣ ካብ ርእሶም ልቐቕ። ጨርቂ ከም ዝቕንጠጥ ተቐንጠጥ፣ ቆጽሊ ከም ዝረግፍ ርግፍ በኢየሱስ ክርስቶስ ስም። ሕወይ፣ ሕወ፣ ተስእ፣ ተስእ፣ ብሽም የሱስ ክርስቶስ። የለን ሕማምካ ደሊኻ ሰኣኖ። ተስእ፣ የሱስ ጎይታ እዩ። ኣጆኻ፣ ኣጆኺ። እግዚኣብሔር ይባርኩም። ኣሜን።